كركبلوي نبل كركبلوي سلام እግዚአብሔር ምሳኹም ይኹን ክቡራት ተኸታተልቲ መደብና ንሎም ማዓንቲ ሒዘልኩም መጽእ ዘለኹ ፈውሲ ኩሉ ከበድቲ ሕማማት ዝኾነ ሓደ ዓቢ ምስጢር ንሱ ኸኣኒ ንመዋእል ምስጢር ኮይንና ዝጸንሐ ሒዘልኩም መጽእ ዘለኹ ክሳብ መወዳእታ ተኸታተሉኒ ሕራይ እምበር ቅድሚ ሕጂ ከም ንፈልጦ ሳይንስ ሓደ ሰብ ኣብ መዓልቲ 3 ግዜ ወይ ከኣነ 5 ግዜ ክምገብ ኣለዎ ይብሉ ነይሮም እቶም 3 ቁርሲ ምሳሕ ድራር ክኾኑ ከለዉ እቶም ክልተ ኸኣኒ ኣብ መንጎ ንበልዖም ከም ስናክ ማለት እዩ ኣብዚ ሕጂ ግዜ ግን ብዝተፈላለየ ዝተገብረ መጽናዕቲ ሓደ ወዲ ሰብ ከብዱ ጥራዩ እንተደኣ ኮይኑ እዩ ብግቡእ ክሓስብን ከም መዛዝንን ዝኽእል ኢሎም መደምደምታ ሂቦም ንለው ንሱ ከዓ ብሰፊሑ ክንርኢ ኢና ሕራይ እምበር ካንሰር HIV ሽኮርያ ደም በዝሒ ወዘተ ነዚ ኩሉ ክንፍውሶ እንተደሊና ዓቐን ዘይብሉ ከኒና ብምውሓጥ ዘይኮነ ብምጻምን ኣብዚሕካ ዘይምምጋብን እዩ ትፈውሲ ሓደ ካብቲ ምኽንያት ድማ ዝሓመመ ክፍለ ኣካላት እንድሕር ደኣ ሃሊና ክሓውን ተኾይኑ ከብድና ጥርሑ ክኸውን ኣለዎ ይብሉ እንተደኣ መግቢ ዘይብልና ኣብ ከብድና እንድሕር ደኣ መግቢ ዘይብልና ኣካልና ስራሕ ስለ ዘይብሉ ናብቲ ዝተጎድአ ኣካል ከይዱ እቲኦም ሴል ከይዶም ነቲ ዝሓመመ ክፍለ ኣካል ይጽግንዎ ነዚኣ መደገፊ ክትኮንና እንድሕር ደኣ ቆሲልና ንኣብነት ምስ ደቀስና እዩ ክሓዊ ዝጅምር እቲ ምኽንያት እንታይ እዩ መግቢ ስለ ዘይንበልዕ ዘለና ኣብ ሙሉእ ለይቲ ብኣፍጾምና ስለ ዘለና እቲ ኣካልና ነቲ ቁስሊ ኸይዱ ክሕውዮ ግዜ ይረክብ ማለት እዩ ምክንያቱ እንድሕር ደኣ መግቢ ሃሊካ ነቲ መግቢ ክሕቅቕ እቲ ኣካልካ ኣብቲ መግቢ ምሕቃቕ ጥራሕ ይኸውን ኣተኩርኡ ማለት እዩ ከም ኣብነት ሕጂ ናይ ካንሰር ሕማም ንውሰድ ካንሰር ኣብ ነብስኻ ብብዝሒ ሽኮር እንድሕር ደኣ ሃሊካ እዮም ቀልጢፎም እቶም ሴልስ ዝራብሑ ኣብዚ ንሕና ንምገቦ ድማ ኣብ ኩሉ ዓይነት መግቢ ሽኮር ኣለዎ ስለዚ ትጸውም እንተደኣ ኮንካ ግን ብብዝሒ ሽኮር ኣይህልወካን ማለት እዩ ኣብ ነፍስኻ ስለዚ ንኽትሓዊ ከዓ ድልው ትኸውን ስለዚ ናይ ካንሰር ጥራይ ዘይኮነ ናይ ኩሎም ከበድቲ ሕማማት ወላቶም ቅልል ዝበሉ ሕማማት ኣብ ነፍስኻ ንነዊሕ ግዜ ወይ እውን ንሙሉእ ዕድመኻ ንኽጸንሑ ዝገብር ብብዝሒ ምምጋቢ ማለት እዩ ይቕሬታ ብብዝሒ ምምጋቢ ማለት እዩ ምክንያቱ ብብዝሒ እንድሕር ተመጊብካ ብብዝሒ ሽኮር ኣለካ ኣብ ነፍስኻ ማለት እዩ እቲ ትበልዖ መግቢ ኩሉ ናብ ሽኮር እዩ ዝቕየር ኣብ ነፍስኻ ሽኮር ስለ ዘለካ ኢኻ ከዓ ሓይሊ ረኺብካ ትሰርሕ ማለት እዩ ስለዚ እንድሕር ደኣ ብብዝሒ ሽኮር ሃሊካ ኮይኑ እቲ ሕማምካ ናትካ ከኣኒ ቀልጢፉ ክገድፈካ ይክእልን እዩ ወላ ክሳብ ሞት ከዓ ከብፅሓካ ይኽእል ማለት እዩ ስለዚ ንሶም እንታይ መደምደምታ ይብሉ ሓደ ወዲ ሰብ ኣብ መዓልቲ ሓንቲ ግዜ ምብላዕ እኹልን ትርፉን እዩ ኣይኮነን ኣብ ሓንቲ መዓልቲ ኣብ ሳልስተ ሓንቲ ግዜ ምብላዕ እኹል እዩ መግቢ ንዘብዝሕ ይቕሬታ መግቢ ነብዝሕ እንድሕር ደኣ ኮይና ግን ኣብ ነብስና ብብዝሒ ሽኮር ስለ ዝህሉ ሰሪሕና ኸነድማዕ ኣይንኽእልና ወይ ከኣኒ ብብዝሒ ጽጋብ ከኣኒ ናብ ዘይተደለየ ነገራት ዝመርሓካ ዘይተደለየ ሕማቕ ነገራት እከይ ነገራት ክትገብር እዩ ዝደፋፍኣካ እምበር ሓሲብካ ወይ ከዓ ዝኾነ ንዓለም ክቕይር ዝኽእል ነገር ወይ ከዓ ብውሕዱ ንሂወትካ ንስድራኻ ክቕይር ዝኽእል ነገር ክትገብር ኣይትኽእልን ኢኻ ካብታ ቴሌፎን ታብታብ ምግባር ወይ ከኣኒ ስክሮል ምግባር ኣይተሓልፍን ማለት እዩ ስለዚ እቲ ጠንቂ ኣዝዩ ከቢድ እዩ ንሱ ከዓ ብዓብኡ ኣተሓሳስባኻ ዜሮ እዩ ዝኸውን ማለት እዩ ስለዚ እቲ ውሑድ ዝምገብ ወዲ ሰብ ንቑሕን ስሉጥን ዝገብሮ ዝፈልጥ ዝዛረቦ ዝፈልጥ ኣዝዩ በሊሕ ይኸውን ብዓብኡ ካብ ዝተፈላለየ ሕማማት እውን ይድሕን ማለት እዩ እንተ ደኣ ሓሚምና ክንታይ ንገብር ንዝብል ሕቶ ከኣኒ ን36 ሰዓታት እንድሕር ደኣ ጼምካ ነብስና ባዕሉ ናብ ንቡር ክምለስ ይኽእል እዩ ን36 ሰዓታት ጥራሕ ንጹም ማለት እዩ ኣብ ነብስና ኸኒ እንድሕር ን36 ሰዓታት ጼምናሲ እንታይ እዩ ዝፍጠር እንታይ እዩ ዝኸውን ስለምንታይ ኸኒ ብምጻምና ክሓዊ ዝኽእል ትናትና ሕማም ወይ ከዓ ትናትና ቆስሊ ንዝብል ነዚኣ ትድግፍ ንእሽተይ ኣኒሜሽን ቪድዮ ላ ናብኣ ኸብለኩም All right, today we are going to fast for about 36 hours. What? Come on, Brain, have you gone mad? Nobody can handle that. Sure, you can handle it. You'll see. Don't worry, you will thank me later. We'll be just fine, stomach. We still have a lot of glucose from the last meal, you see. And the brain will probably cancel everything when the hunger appears. I really hope so, intestines. A day and a half without food is too freaking long, man. 6 hours. All right, Pips.
We ran out of all the glucose. Now things can get ugly. Nobody freak out. I got a reserve of glycogen here that I saved. Me too, bro. Look, we can run on this for a bit longer. How's the boss doing? Same old, same old. Doesn't look like he's changing his mind. Oh my god, look over there. Hunger is already cripping. Jesus Christ, I just want to be done with this nonsense. 12 hours. Now is the time to freak out. I just ran out of glycogen. I'm afraid me too, brother. Yo, Bustle! That is the pituitary gland. I'ma send you a bit of growth hormone so you last a little bit longer. Oh my god, this guy's so nice. Thank you, P2. Pancreas, help me get ketones from all this fat to produce energy. So you're asking me for glucagon? That's correct, my boy. Say no more. Here you have it. Ah, lovely, lovely ketones. Look, Hunger is leaving. Maybe he doesn't like those ketones. 20 hours. Oh my lord, I've never been so tired. Rain, on the other hand, looks as fresh as ever. I really don't understand. What the hell is that supposed to be? Ouch! What's up with the tingling? Oh my god, we finally have time to fix this cell. This thing is broken, this is a toxic protein, and this microbe, a la poubelle. Yes, that's much better. Wow! I'm being repaired from the inside. This is wonderful. 36 hours. Well, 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 the boss was right. This is amazing. Bring on that sweet reset, bro. I didn't know how bad I was before. The best thing that happened to me this decade. Congratulations, everybody. I told you we could do it, and here we are. And now to celebrate, let's have a feast. What? Go! Fasting, you don't lose weight, you lose impurities. And everybody that hear us talking now, tonight when they go to sleep, will go on a fast. Once you go to sleep, the body goes on a fast. When you wake up, meet your first meal, we call it breakfast. It's breaking the fast. When you tell people that, you say, why don't you go home and fast? And they'll go home and say, I heard Dick Gregory, I want to fast. They say, well, did you check with a doctor? You know, you don't check with a doctor when you do coke. You don't check with a doctor when you do alcohol. All the things that I ever did to corrupt my body, I never checked with nobody. Someone asked me the other day, some news station said, you know, you've been fasting for 30-some years. What does your doctor think? My doctor's been dead 27 years. ሕራይ እምበር ጾም ምጻም ሕጊ እግዚኣብሔር ጥራይ ኣይኮነን ወይ ከዓ ንነፍስና ንእግዚኣብሔር እዩ ኢልና ክንብሎ ንኽእል ነገር ኣይኮነን ንስጋና እውን ኣዝዩ ጠቃሚ ነገር እዩ ሓደ ወዲ ሰብ ከዓ ፋብሪካ ቀልቀልን ሽንትን ጥራይ ኣይኮነን ክኸውን ዝግብኦ ክሓስብ ዓለም ክመርሕ ካልእ ዓበይቲ ጥበባት ክፈልጥ እዩ ዝግብኦ ጠንቂ ስደትና እውን መግቢ እዩ እንጌራ እዩ ስለዚ ኣመጋግባና ዕሩይ እንተዝኸውን ነይሩ ግዳይ ጻዕዲ ምኾናን ብዘለና ተመስገን ምበልና ሞ ምገዛእና የምንበር ኣይምገዝኡናን ነይሮም ምክንያቱ ንዓና ሙሉ መዓልቲ ከብልዑና ውዕሉ 3 ግዜ 4 ግዜ 5 ግዜ እንዳበሉ ማለት እዩ ንስ ድሓር ሙሉእ ለይቲ ከም ንድቅስ ይገብሩና ኣለዉ ምክንያቱ ድሕር ብብዝሒ ንምገብ ሃሊና ክንድቅስ ኢና ለይዚ ስለንኸውን ስለንህከ ማለት እዩ ንሶም ግን ዝበልዕዎን ኣመጋግቦምን ፍሉጥ እዩ ዝድቅስዎ ካብ 4 ሰዓት ዘይበዝሕ ዓለም ከ የመሓድሩ ኣለዉ ንዓና የመሓድሩና ኣለዉ ንሃገራት ኩለን የመሓድሩ ኣለዉ ስለዚ የመሓድሩ ኣለዉ ስለዚ ንሕና እዚ ነገር እዚ ተረዲና ብዓቢኡ ጥዕናና ካብኡ ሓሊፍና ኸኣነ ኣተሓሳስባና ሃይ ዝኸይድ ስለዚ ነዚ ነገር ተረዲእኩም ኣመጋግባኹም ከተዕርዩ ተስፋ ይገብር ጠቂማትኩም ክትከውን ከኣኒ በዓልቲ ሙሉእ ተስፋይ ካልእ ግዜ ብካልእ ትሕዝቶ ክሳብ ንራኸብ ሰሰናዩ ብሩህ ቅነ